ክነግረካ ዶ፣ ወድን ጓልን ዝበሃሉ ንውላድ ጥራሕ ኣይኮኑን ተፈጢሮም። ስምዒት ዝበሃል ነገር ኣሎ። እስኻ ግን ብምሉእ ርእስኻ ኣብ ረብሓ ጥራሕ እዩ ዘሎ። ጓል ሕጂ ቅድሚ ሓዳር ተርብሕ ድያ ኮይና? ንነብሰይ ግን ተድልያ። ቅድሚ መርዓ ርክብ ምፍጻም ዲኻ ንኣምነሉ ኢልካ ትዛረበሉ ዘለኻ? ጓል እኮ ኣብ ስምዒታት ልዕሊ ወዲ ተባዕታይ እያ ትበሃል። እዚ ብሳይንስ ዝተረጋገጸ እዩ። ሳይንስ ጽቡቅ ጌርካ ኢኻ ትፈልጦ ትመስል። ሕጂ ምስ ግርማ ሞጎስካ ከለኻ ተዘይሒዝካየን ደሓር ኬፍ ዘለዎ ሕርማ ትማሊ ሃንደበት ኣጀይበልካ። ሓደ ኬፍ ዘለዎ ወዲ ተላልየ ኣለኹ። ኩሉ ነገሩ ምሳይ እዩ ዝኸይድ። መልሓስካ ኣደብ ኣትሕዝያ። ኣይሉል ምቕንጣብ ከም ዘሎ ፍለጢ። ህድእ እባ በል። ቀስ ኢልካ ውሕጥ ኣብላ። ሰባት ብዛዕባይን ብዛዕባ ህይወተይን ክዛረቡ ጥራይ እዮም ዝኽእሉ። ብርግጽ፣ ግን ምስ ገንዘቡ ፍቕሪ ሒዙኒ። እንታይ ደኣ እሞ ክንገብር? ኣወዳት ኩላትኩም ክራይ መኪና ሒዝኩም እንዳበልክናሲ፣ ኣትሊስት መኪና ከም ዘለና ከነርኢ እባ። ንሱ ንዓኻ ዝምልከት ኣይኮነን። ዘምጽኣካ ጥራሕ ግበር። ሓቢርና ዝገበርናዮ ነገር ሕጂ ናባይ ከተጸግዖ ኣይትፈትን። እንታይ ኢልኪ? ድገምለይ እስኪ። 100,000። እንታይ? ፋካ። ናይ ምንታይ? እዚ መልስኻ? እቲ ነገር ሓንሳእ ኮይኑ እዩ። ንስኻ ኣይተዓወትክን። ብኸምዚ ዝመጽእ ገንዘብ ትረፈኒ። ክሳብ ሕጂ ዝኾነ ርክብ ፈጺምኪ ትፈልጥን ኢኺ ማለት ድዩ? ዋ፣ ኣይተተንከፈትን ድያ? ምስክነይቲ ብጣዕሚ እያ ተደንግጸካ። ክልተ ኣዋልድ የድልየን ኣለዋ። ኣይተሓዋወሰንን፣ መልሰለይ። በዚ ዝገበርናዮ ውሳነ እኳ ሕጉስ እየ። ግን ግን ኣይትበል። ኮነ ኢልካ ዝገበርካዮ ዶ ጣዕሰካ እዩ? እሱን ትዕቢቱን ንዕቀቱን። ኣነ ኣብዚ ኩሉ ነገር ዝኣቱ ዘለኹ ንኣቤል ሓወይ ክብል እዩ። ይፈልጥ። ክሳዕ መዓስ ኢኺ ንስኺ ነብስኺ እንዳሸጥኪ ካብ ኣወዳት ተቐበልቲ ክትነብሪ? ክብረይ ንሓደ ረሳሕ ሰብ ምርካብ እካ ኣባይ ብሂሉ። ከም ሕቶ ኣቕሪበልኪ። መልስኻ ናባኺ ገዲፈዮ። ሃ? ስለ ዝጠነስኪ ድዩ እዚ ኩሉ? ነብሰ ጾር ዲኺ? መቸም እኮ ክፉእ እዩ ጥራሕ ናብ የጠምተካ ምሽ? ኣነ ግን ዘይተረደእኒ ነገር ኣሎ። ንምንታይ ኢኻ 4 ዓመት ዝገበረ ዛንታ ከም ብሓድሽ ሕጂ ገንጺልካ ትጉርጉሮ ዘለኻ? እሞ ተጋጊኻ። ቅትለት ናይ መጨረሻ ውሳነና ይኾን ነይሩ። ሪኣትኒ ድያ? ንዓባ፣ ሓትነይ እኮ እያ። ብሓቂ ዲኺ? ነቲ ገጻ ርኢኻ ግን ከምዚ ተጊሃ ተማኽረኪ ኮይኑ ተሰምዐኒ። ኣነ ስእነት እምበር ከማኻ ትዕቢት የብለይ። ርዶኒ፣ ጥዕይቲ ኣይኮንክን ምሽ? ዋ፣ ፋካ ተሰሚዐ ደኣ፣ ናጎየኹ። እንድዒ፣ ከምዚ ዘይውዳእ ገንዘብ ገለ ዘለኒ ከይመስለኪ ኢለ። እዚ እኮ ንዓይ የሕሲርኒ። ሄኖ፣ ሄኒ ዝናተይ? ደይ ንስኽስ ናቱ ተሓባባሪት ኢኺ። ኣነ ገድድ ምሳኺ ኮፍ ኢለ ኣብዚ ምስድራ ቤት። ኣይተፋለጥናን።